ክብርታት ናይ ስራሕ ኣብዚ ዘለናዮ ግዜስ ከመይ ኣሎ እያ ትብል እታ ሕቶ። ኣብዚ ዘለናዮ ህሉው ኩነታት መንእሰይ ብሰለስተ ዝተፈላለዩ ዓይነት ተዋጢሩ ኣሎ ክብል ይኽእል። ማሕበራዊ፣ ስነ ኣእምራዊ፣ ውልቃዊ። እዘን ሰለስቲአን ኣጣሚሩ ዝኸይድ መንእሰይ ኣፍራዪ ወይ ከዓ ፕሮዳክቲቭ እዩ። ካብዚአን ሓንቲ እንተ ደኣ ኣጉዲሉ ከዓ ናን ፕሮዳክቲቭ ኢልና ንፅውዖ ኣለና። ነዘን ሰለስተ ኣጣሚሩ እንዳኸደ ከሎ ግን ሓንቲ እንድሕር ጎዲላቶ ናን ፕሮዳክቲቭ ክንብሎ ይንኽእል ኢና። ምኽንያቱ ዝውጥሮ ነገር ኣሎ ማለት እዩ ኣብቲ ሕብረተሰብና። ሕጂ ኣብዚ ዘለናዮ ግዜ ሲ ንስራሕ ግዜ ይውሕዶ ከማን ኣሎ ይብል ነቲ መንእሰይ ከም ኣነ። ስለዚ ግዜኡ ብግቡእ ተጠቒሙስ እቲ ግዜ እውን ውሕዶ ኣሎ። ይውሕዶ ኣሎ። ጽቡቕ። ሕራይ እስኪ ተቐደልና። ምናልባት ኣነ ብመንጽር እዚ ክገልጾ ዝጸንሐ ክንፍትኖ፣ ምናልባት ስራሕ ብዓይነት ክትሪኦ ከለኻ መገለጽታቱ ብዙሕ ክኸውን ይኽእል እዩ። ዓይነት ስራሕ መወዳእታ የብሉን። ስራሕ ብግዜ ክትገልጾም ከለኻ ግን ብክልተ ኣገባብ እዮም ዝግለጹ። እቲ ሓደ ኣብ ነዊሕ መስርሕ ገጂፍ ውጽኢት ዝህበካ ስራሕ እዩ። እቲ ሓደ ስራሕ ከኣ ብቐረባ መዓልታዊ እቶት ትረኽበሉ ስራሕ ይኸውን። ምናልባት ግን ኣብዚ ሕጂ እቲ ንሕና ስራሕና ከመይ ኣሎ ትብል ሕቶ እንዲና ክንምልስ፣ ኣብ ስራሕ ከመይ ኣለና? ኣብዚ ዘለናዮ ሕብረተሰብ ወይ ሃገር ነቲ ኩሉ ነገር ኣብ ግምት እእትኻ ክትዛረብ ከለኻ ክልተ ኣገባባት እዩ ዘለና። እቲ ሓደ እቲ ውልቀ ሰብ ብናቱ ድልየት ተበጊሱ ዝገብሮ ስራሕ እዩ። እቲ ካልኣይ ከኣ ኣብ መቓን እቲ ሃገራዊ ስትራተጂ ኣትዩ ዝስራሕ ዘሎ ስራሕ ማለት እዩ። ሕጂ እቲ ውልቀ ሰብ ዝሰርሖ ዘሎ ብናቱ ድልየት ተበጊሱ ዝሰርሖ ዘሎ ስራሕ ኣነ ኣማራሪ ኣይኮነን፣ ኣነ ኣብ ጽቡቕ ኩነት ኣሎ እየ ዝብል። እቲ ኣብ መቓን ሃገራዊ ስትራተጂ ኣትዩ ዝስራሕ ዘሎ ስራሓት ግን ምናልባት ኣብ ዝተናውሐ ግዜ ውጽኢቶም ገጂፍ እዩ። እቲ ራእይ ናቶም እውን ኣዝዩ ጽቡቕ እዩ፣ ይረኣየካ እዩ። ግን እቲ ግዜ ይወስድ ብምህላዉ፣ እቲ ዝሰርሕ ዘሎ ኣካል እውን ነቲ ግዜ ይጽብጽቦ፣ ይቖጽሮ፣ ይድምሮ ስለ ዘሎ፣ እቲ ውጽኢት ብኡ መንጽር ይናዋሕ ምህላዉ፣ እቲ ንኣሽቱ ናይ መረዳእታ ጸገማት ይፈጥር ኣሎ ማለት እዩ። እዚ ስራሕ በቲ ዓይኒ ባይታ ትገልጾ፣ በቲ ካልእ ብኻልእ ትገልጾ፣ በቲ ካልእ እውን ሕጂ ምኽንያቱ ኣብ መቓን ነቲ ሃገራዊ ስትራተጂ ነቲ ሕብረተሰብ ኢና ንብል ዘለና፣ ንሕና ብዘለና ሰባት ወከልቲ ናይዚ ሕብረተሰብ ኢና። ንውልቅና እንተዝኸውን ኣብቲ ገዛና ምትሓትትና እቲ ሕቶ። መወዳእታ ግን እቲ ውጽኢት ናይ ኩላህና ኣብቲ ሃገር ዘሎ፣ ኣብቲ ሕብረተሰብ ዘሎ ኣረኣእያ፣ መረዳእታ፣ ህሉው ኩነታት ናይቲ ስራሕ፣ ናይቲ ክብሪ ክንዕቅኖ ስለ ዘለና፣ ኣነ እቲ ናይቲ ስራሕ ባህልን ክብርን ኣብ ቦትኡ እዩ ዘሎ። ዝተጎደለ ይኹን ዝተነከየ ነገር የለን። ግን መቓን ናይቲ ስትራተጂን ራእይን ኣካይዳናን ሕርያናን እዩ ዝውስኖ ዘሎ። እዚ ኣብኡ ኸኣ ንኣሽቱ ናይ መረዳእታ ጸገማት ስለ ዘለና፣ እቲ ክንርድኦን ክንፈልጦን ዝግብኣና ጉዳያት ብጽቡቕ ብዕምቀት ስለ ዘይተረዳእናዮም፣ ናይ ምህዋኽ ባህሪ ነርኢ ስለ ዘለና፣ ስራሕ ይስራሕ የለን ንብል ኣለና። ስራሕ ግን ይስራሕ ኣሎ። ውጽኢቶም ግን ኣብ ዝተናውሐ ግዜ ዓቕልን ተጻዋርነትን ሒዝና ከምቲ ክብርና ብጭቡጥ እንተ ደኣ ግዜ ሂብናዮም ብርግጽ ክረኣዩና እዮም። ስራሕ ግን ኩሉ ሰብ ፈንጠርጥ ከምዚ ክበሃል ዝጸንሐ፣ ኩሉ ሰብ ይስራሕ ኣሎ፣ ይወፍር ኣሎ፣ ኩሉ ሰብ ነብሱ ክኽእል ጻዕሪ ይገብር ኣሎ። እቲ ስትራተጂና እውን ነዚ ኣማእኪሉ ዝኸይድ ብምዃኑ ኣነ ጽቡቕ ኣለና በሃላይ እየ ብናተይ ናይ ውልቂ ርእይቶ። ኣበየኖት እዩ ሕጂ እቲ ናይ መረዳእታ ጸገማት ዘለና? ኣብ ናይ ውልቂ መረዳእታ ጸገም የብላን፣ ኣብቲ ናይ ውልቃውን ስራሓትና። ኣብቲ ናይ ሓባራውያን ስራሓትና ግን፣ ምኽንያቱ እቲ ንሰርሖም ስራሓት መዓት ጉልበት ዝሓቱ እዮም። ብዙሕ ባጀት እውን ይሓቱ እዮም። ንዖም ዝኸውን እኹል ግዜ እውን ይሓቱ እዮም። እተን ዓበይቲ ስትራቴጂካውያን ስራሓትና ኣብቲ ሃገር ናይ መወዳእታ ምርግጋእ ክፈጥር ዝኽእል ውፅኢት ከምፅኡ ዝኽእሉ ስራሓት ኣብዚ ሕጂ ንህወኽ ኢና ንሕና። እቲ መንእሰይ ሕማቕ ኣሎ፣ ሕማቕ ኣሎ፣ ሕማቕ ኣሎ ዘብል ዘሎ ምኽንያት እውን ንሱ እዩ። ሕጂ እቲ ናይ ምህዋኽ ባህሪ፣ መንእሰይ ብባህሪ ህዉኽ እዩ። ቀልጢፉ ክጭብጥ ክውንን እዩ ዝደሊ ነገራት። ኣብ ስራሕ ክትህብትም እንተደሊኻ ኢኻ ምናልባት ትሰርሕ ኢኻ። ነቲ ሃብቲ ግን ቀልጢፍካ ክትውንን ከኣ ትደሊ ኢኻ። ቀልጢፍካ ነቲ ዝደለኻዮ ብልጽግና ክትረክብ ብጣዕሚ ትደሊ ኢኻ። ኣብዚ ግን ቀልጢፍካ ኣይኮነን ክርከብ ዝኽእል ሕጂ። እቲ መረዳእታ ዝብሎ ዘለኹ ከኣ ነቲ ሕጂ ከባቢካ ጽቡቕ ጌርካ ዘይምርኣይ፣ ካብ ካልኦት ታሪኽ ሕብረተሰባት ብስራሕ ዝማዕበሉ ሕብረተሰባት ጽቡቕ ጌርካ ዘይምፍታሽ፣ ዘይምጥማት፣ እዚ ከምዚ ዓይነት ንኣሽቱ መረዳእታታት ስለ ዝጎደለና፣ ኣብቲ መቓን ብሃገራዊ ስትራተጂ ተታሒዙ ዘሎ ስርሓት ወይ ስራሕ ኣብዚ እዩ እቲ ንኣሽቱ መረዳእታት ዝጎደለና ዘላ በሃላይ። ኣነ ናይ ውልቂ ግን ኩሉ ሰብ ይሰርሕ ኣሎ፣ ኣብቲ ውልቂ ተዋፊሩ ዝሰርሕ ዘሎ ሰብ። ኣብ ውልቂ ከዓ ውፅኢቱ ንሪኦ ኣለና፣ ፅቡቕ ውፅኢት ኣሎ። ኣነ እውን ኣብዚ እውን መረረ ሪኤ እውን ሰሚዐ እውን ኣይፈልጥን እየ፣ ከም ናተይ ከም ውልቀይ ማለት እዩ። ፅቡቕ። ፃዕሪ ይጎድለና ኣሎ። ናይ ብሓቂ እኹል ግዜ ኣይንህብን ኣለና። ኣቋራጭ ነገራት ክንረኽቦም ወይ ክንበፅሖም ንደሊ ኣለና ዝብል ተደጋጋሚ ርእይቶታት ፀኒሑ። ኣብዚ እንታይ እዩ ርእይቶኻ? ምናልባት ኣነ ፃዕሪ ኣሎ እዩ። ምስቲ ፃዕሪ ተዛሚዱ ዝኸይድ ዓቕሊ እዩ ዘየለ። ምናልባት ብደረጃ ወለዶ መንእስያት ክግምገም ከሎ ማለት እዩ። ፃዕሪ ይረአ ኣሎ እዩ። ውፅኢት ፃዕርና እዮም እቶም ኣብ ዝተፈላለየ ቦታታት ንሪኦም ዘለና ዓበይቲ ፕሮጀክትታት። ግን ይናውሑ ብምህላዎም እዩ እቲ ቅልጣፈ ናይ መንእሰያት ዝረአ ዘሎ። ኣብዚ እዩ እቲ መረዳእታ፣ ኣነ እቲ መረዳእታ ፀገም ኣለና ኢለ ክገልፆ እቲ ፀገም። እሱ እዩ እቲ ናይ መረዳእታ ፀገም እምበር ኣነ ካልእ ፀገም ዘሎ ኮይነ ይስምዓንን እዩ። ሕራይ መንእሰያት እስኪ፣ ሕራይ። ቁሩብ ናብ ድሕሪት ክምለስ፣ ምናልባት ኣብቲ ባህሊ ሓደ ፅቡቕ ነገር ዘለና እቲ ባህሊ ምውርራስ፣ እዚ ናይ ባህሊ ምውርራስ ኣብ ናይ ምዝንጋዕና፣ ኣብ ናይ ባህሊ ዓየነት፣ ኣብ ስራሕና፣ ኣብታ ስራሕ ንመፅእ ሓንቲ ጓል ኣንስተይቲ ብኩሉ እንትንኣ ነዲኣ ክትመስል ናይ ኣዲኣ ነገር ትወርስ። ካብታ ውሻጠ ክሳብቲ ናይ ደገ ስራሓት ዝስራሕ ኩሉ ነዲኣ ትመስል። እቲ ወዲ ተባዕታይ ከዓ ብልክዕ ብተመሳሳሊ ነብኡ ክመስል ካብታ ናይ ገበላ ወይታ ናይታ ምድሪ ቤት ስራሕ ትስራሕ ክሳብቲ በረኻ በፂሕካ ምምላስ ድስራሕ ንዕኡ እንዳወረሰ ይኸይድ። ቆልዓ እውን ኣብዚ ናትና ቆልዓ ጌና ዕኹኽ ክብል ከሎ መሳርሒታት ናይ ኣቦኡ ገይሩ ምፅዋት ይጅምር። በብድሕሪኣ ኸ ስራሕ ናይ ኣቦኡ ከምኣ ይጅምር። ኣብቲ ስራሕ ሕጂ እውን ኣብ ባይታ ዘሎ ክንሪኦ እንተኮይንና ብፍላይ ኣብቲ ናይ ስራሕ ግዜ ኣብ ቀውዕን፣ ኣብቲ ናይ ቀውዒ ግዜ ዋላ ከም ኣብነት እንተ ደኣ ጠቒስና ተምሃሮ፣ ንኣሽቱ ተምሃሮ መንእሰያት ኣብ ትምህርቶም ውዒሎም ተወዳዲቦም ንዓፂድ ናይ ከም ኣብነት ተወሲድና ተወዳዲቦም ምሸት 10፣ 15፣ 20 ዝኾኑ መንእሰያት ጎልጎል ዝፀንሐ ግራውቲ ዘራእቲ ዓፂድ ለም ኣቢሎም ማሓድሩ። ብወፈራ። ብወፈራ። ንጎሆ ተባሂሉ ንጎሆ ተሲኦም፣ ከምኡ ምስየት ኢሎም እዚ ድብለካ ዘለኹ ብለይቲ ብወርሒ እንዳተጠቐሙ ናይ ድቃሶም ግዜኦም እንዳሰረቑ ማዕረ ክንድዚ ናይ ስራሕ ሕጂ እውን ኣብዚ ናይ ማሕረስ ግዜ በፂሕና ኣለና። ንኣሽቱ መንእሰያት ኣብ ዑር ፀሚዶም ክሓርሱ ኢና ንሪኦም ዘለና። እሶም እዮም እቶም ዝሓርሱ። ሕጂ እቲ ልምዲ ናይ ስራሕ ባህሊ ይወራረስ ኣሎ፣ ፅቡቕ ይኸይድ ኣሎ። ኣብቲ ፍርያ ወይ ናይ ባይታ ቁሩብ ውሕድ ዝብል፣ ውሕድ ይብል። ንኣብነት ከም ኣብነት ኣብ ህንፃን ካልእን ዝሰርሑ ሰባት ኣብ ዳርጋ ተዓፅዮም ኣለዉ ክንብል ንኽእል። ህንፃ ዘይምህላው እቲ ባይታ ቁሩብ ምስቲ ሃገራዊ ኩነታትና ዕፅው ይብለና። ተዘይኮይኑ እቲ ባህሊ ስራሕ ዝበሃል ኣብቲ መንእሰይ ኣብቲ ሓድሽ ወለዶ ብፅቡቕ እናተወራረሰ ብንጡፍ ስራሕ ይኸይድ ኣሎ ይብል። ኣኔለ። ሕራይ ካልእ ፍልይ ዝበለ ሓሳብ እንተሎ ኣብ መንእሰያት? ሕራይ፣ ሳ? ሕራይ፣ ተስፋይ ይበሃል ካብ ቤት ትምህርቲ ሳን ጀርጆ። ዝኾነ ስራሕ ሲ መጀመርያ ውጥን ኣለዎ እንድዩ፣ ሓደ ንፁር ዝኾነ፣ ክዕቀን ዝኽእል፣ ክትበፅሖ እውን ትኽእል ክውንነታዊ ናይ ግዜ ገደብ ዘለዎ ውጥን ኣለዎ ሓደ ዝኾነ ስራሕ ማለት እዩ። ኣብ መወዳእታ ከዓ በዚኦም ይኽልካዕ ዘለዎ እቲ ውፅኢታውነት ናይቲ ስራሕ። ስለዚ ንወፍር ስለ ዘለና ንሰርሕ ኣለና ክንብል ኣይንኽእልን። ምኽንያቱ ንሰርሕ እንተ ደኣ ኣሊና ክንዓቢ ኣለና። ንዓቢ እንተ ደኣ ኣሊና ከዓ ኣድማዕነት ኣለዎ ስራሕና ማለት እዩ። ኣብ መወዳእታ ሕጂ ኣብ ኣድማዕነት ኢና ክነተኩር ዘለና ማለት እዩ። ኣድማዕነትና ብምንታይ ኢና ክንልክዖ እንተ ደኣ ኢልና፣ ዝኾነ ስራሕ ጸጋታት ትጥቀም እዩ። ማለት ግዜ፣ ገንዘብ፣ ጉልበት፣ መሬት፣ ነዚኦም መዋሂድና ኢና ናብ ስራሕ ንወፍር። ነዞም ጸጋታት እዚኣቶም ኣፊርና በቲ ክሰምርዎ ዝኽእል ቅኒት ኣዋሂድና እንተ ደኣ ሰሪሕና ኢና ዕዉት ስራሕ ክንሰርሕ ንኽእል። ካብዚኦም ዝኾነ ሓደ እውን እንተ ደኣ ጎዲሉ ስራሕ የለን። ምናልባት ዝያዳ እኳ ደኣ ጉልበት። ምኽንያቱ the most active፣ እቲ ቀንዲ ንጡፍ ኣካል ናይቶም ኣካላት ናይቲ ስራሕ ንብሎም ክፋላት ናይቲ ስራሕ እሱ እዩ። እቶም ካልኦት እውን ክህልዉ ኣለዎም ናይ ግድን፣ ግን እዚ ከዓ እቲ ቀንዲ ንጡፍ፣ ምክንያቱ ኣእምሮ እውን ስለ ዘሎ ምስኡ። ነዚ ክንቃንዮ ኣለና። ነዚ ናብቲ ስራሕ ኦሪየንት ክንገብሮ ተዘይክኢልና፣ ዕላማ ስራሕ ኣነፂርና፣ ግዜ ገደብ ሂብና፣ እንተ ደኣ ክንቃንዮ ተዘይክኢልና ኣይሰራሕናን። ምክንያቱ ኣብ መወዳእታ ኩሉ እቲ ነፍሮ ፀጋታት እውን ናብ ሕማቕ እውን ክመርሓ፣ ማለት እቲ ዘድሊ ውፅኢት ክበና ኣይክእልን ማለት እዩ። ሕጂ ኣብ መወዳእታ እንታይ ኢና ንብል? ስለ ዝወፈርና ሰሪሕና ይንበል። ንለካዕ እየ ውፅኢትና። ውፅኢትና በቶም እዞም ወፊሮም ዘለዉ ፀጋታት ክረኽብዎ ዝኽእል ዓስቢ ንለካዕ እዮ። እቲ ዝረኽብዎ ዘለዉ ዘይኮነስ እቲ ክረኽብዎ ዝኽእል ዓስቢ፣ እቲ ዘሎ ጉልበት ከመይ እዩ ክወፍር ዝግብኦ፣ ክንደይ ክኽፈል ይግብኦ፣ እቲ ዘሎ መሬት ክንደይ እዩ ዝጎድል ዘሎ ብዓቐኑ፣ ወይ ከዓ ንክንደይ እዋን ክገልግል ዝኽእል ክግመት ክኽእል ኣለዎ። ኣለዎ መለክዒ። ስለዚ እቲ ዘሎ ግዜ በዚ መንፅር እዚ እንታይ ትብል? ብዙሕ ድሕሪት ኣለና ማለት ብዙሕ ይጎድለና ኣሎ። ኣዝዩ ብዙሕ፣ ብዙሕ ስራሕ ጽበየና ኣሎ። ኣራይ፣ እንታይ እቲ ክንኮኖ ዘለና፣ እቲ ክግበር ዘለዎ፣ እቲ እወ፣ እንታይ ማለት እዩ? ንኹሎም ነዚኦም እንዲና ክንቀንዮም ዘለና፣ እታ ዝበልናያ። እቲ ልክዕ ቅኒት ከም ነምፅኦ ኣይከኣልናን ዘለና። ዘለና ጉልበት፣ ዘለና መሬት፣ ዘለና ጸጋታት ምስቲ ዕላማታትና ኦሪየንት ጌርና ናብ ሓደ ክነቅዖ ቀሊል ስራሕ ኣይኮነን ጽበየና ዘሎ። ናይ ማኔጅመንት ሕቶ ማለት እዩ። ስለዚስ ነዚኦም ቃኒና ኢና ክንልክዕ ንኽእል። እወ፣ ነዚኦም ቃኒና ዕላማታትና ኣብ መንፅርና ጌርና፣ እዚ ዕላማና፣ እዚ ራእይና፣ ውፅኢት ስራሕና ዝኸውን ይግብኦ፣ እዚ ኸ ኣለና፣ ክንዲ ዝገባ ኣለና፣ ናብዚ ንኽንበፅሕ ኸ እዚ የድልየና እዩ ክንብል ንኽእል እዚ ሕጂ እቲ ሓባራዊ መለክዒ ኢኻ ትገልፀልና ዘለኻ። እወ። ፅቡቕ ረቑሒታት ወይ ፅቡቕ መለክዒታት። እወ። ኣብ ውልቂ መፂኻ ኸ ተበግሶ ናይ ስራሕ፣ ፃዕሪ፣ ዝግባእ ግዜን ዓቕምን፣ ጉልበትን ምውፋይ ከመይ ኣሎ ኣብዚ ሕጂ? እቲ ውልቃዊ መረዳእታ እወ። ምስቲ ግብራዊ ተበግሶ። ወስዱ ሕጂ ናብኡ ኢና ክንመፅእ። እቲ ዘሎ ኢንስቲቱሽንስ፣ ዘሎ ትካላት እውን ነቲ ውልቀ ሰብ ይፀልዎ እንዲ፣ ነቲ ውልቃዊ ባህሪ እውን ይፀሉ እዩ። ኣብቲ ዘሎ ኣካይዳ ናይቲ ካብ ስቴት ጀሚርካ ክሳብ እቲ ዘለዋ ኢንስቲቱሽንስ ዘሎ ኣካይዳ፣ ወሳኒ እዩ ነቲ ውልቀ ሰብ እውን። ከምዚ ክትብል ኣይትኽእልን ኢኻ። እቲ ዘሎ ይፈላለ እዩ ብቕዓት። ልክዕ ግን እንታይ እዩ ቁሩብ ፀገም ኣለና፣ ከከም ፕሮዳክቲቪቲ ናቱ ስለ ዘይምደብ ሰብ ከከምቲ ኣድማዕነቱ ፀገም ኣለና። ከምኡ ስለ ዝኾነ ከዓ ኣብ ገለ ምናልባት እውን ኣብ ካልእ ክድምዕ ይኽእል እዩ እንዳበልካዮ ሰብ ንስራሕ ዘይድልው ኮይኑ ፀንሓካ፣ ዘይድልውነት እንተሎ ከዓ እቲ መሰረታዊ ፀገም እዩ። ስለዚ ብከምኡ ንክትመዝኖ እውን ከቢድ እዩ ዘሎ ማለት እዩ። እቲ ቅኒት እንተ ደኣ ጉዲሉ ሲ፣ ኣሸጋሪ እዩ ዋላ ነቲ ንክትመዝኖ። እቲ በቲ ኮይኑ ግን እቲ ምክንያት ዘይገድስ ኣድማዕነት ጎዲልና ኣሎ። ኣድማዕነት እንድሕር ጎዲልና ዓብ ሃጓፍ ኣለና ማለት እዩ። እንተድሚዕና ጥራሕ ኢና ክንስጉም፣ እንተድሚዕና ጥራሕ ኢና ራእይና ክንጭብጥ እንኽእል። ስለዚ እቶም ከነድምዕ እንኽእል ከዓ ንሕና ኢና፣ እዞም ኣብዚ ዘለና ንሕናን መዛኑናን ከማና ካልኦት መንእሰያትን ኣብ ስራሕ ዘለዋ ኣካላትን። ነዚ ብኸመይ ክንፍውስ ክንክእል ኣለና ከዓ፣ ኣብዚ ዝበሃል ዘሎ ርእይቶ እንተ ደኣ ንሰማማዕ ኮይንና እንታይ ኢና ክንገብር ዘለና? ናይ ብሓቂ ኸ ንሰማማዕ ዲና ኣብዚ ዝበሃል ዘሎ? ኣራይ ተኸስተ። ኣነ መምህር ኣታኽልቲ ካብ ሳን ጆርጆ እየ። ብሓፈሻ እቲ ክንዛረቦ ዝጸናሕና ቫልዩስ ኣብ ትሕቲ ካልቸር ከም ስነ ሕብረተሰብ ዝገልጽዎ ማለት እዩ። ኩሉ ቫልያብል ዝኾነ ወይ ከዓ ክብርታት ዝህበካ እዩ ክብርን ኢልና እቲ ኖርምስ ከዓ ኣብ ትሕቲኡ ንገልጾ ማለት እዩ፣ ልምድታት። ስለዚ እቲ ዘገድስ ወይ ከዓ ነቲ ዕላማኻ ኣቺቭ ክትገብሮ ትኽእለሉ ነገራት እንታይ ንብሎ? ኣብ ትሕቲ ቫልዩ ወይ ካብ ትሕቲ ክብሪ ኢልና ንጠቕሶ ማለት እዩ። ናብታ ዝመፀናያ ስራሕ ኣካል ክብሪ እዩ ናይ ሕብረተሰብ ኤርትራ ማለት እዩ። ስለዚ ዋላ እቶም ካልኦት ሕብረተሰብ ከዓ ልክዕ ስራሕ ክብሪ ስለ ዝኾነ ኣብዚ ደረጃ እዚ ናይ ምዕባለ በፂሖም ኣለዎ ማለት እዩ። ስለዚ ንሕና በቲ ስራሕ ንብሎ ዘለና ዜርካ ዜርካ ናበይ? ናብቲ ኣውትፑት ኢና ንመፅእ፣ ሪዛልት ውፅኢት ማለት እዩ። እቲ ውፅኢት ከዓ ንሓንቲ ሃገር ቁጠባ ንብል፣ ቁጠባ ብኣውትፑት ስለ ዝግለፅ ማለት እዩ። ጃምላዊ ሃገራዊ እቶት በቲ ውፅኢት ናይቲ ቁጠባ እዩ። እታ ቁጠባ ትብል ከዓ ካብ ትሕቲ ኢንዲቪዥዋል ትጅምር ማለት እዩ። ማይክሮ ክንብል ከለና ካብታ ዝነኣሰት እያ ትጅምር፣ ካብ ውልቀ ሰብ። ዘን ኣግሪጌት ንብል ማለት እዩ፣ ናይቲ ሃገር ቁጠባ ኢልና ንትንትን ማለት እዩ። ስለዚ ኣብዚ መፂና ኣብ ትሕቲ ፕሮዳክሽን ክንብል ከለና፣ ኣውትፑት ክንብል ከለና ሌበር ኢንተንሲቭ ኣሎ፣ እዚ ናይ ሕብረተሰብ ናይ ጉልበት ዘድሊ ማለት እዩ። ኤንድ እዚ ናይ ካፒታል ንብሎ ከዓ ኣሎ ማለት እዩ፣ ምዕብል ዝበለ ናይ ኢንዳስትሪ ናይ ካልእ ማሽነሪ ዘድልዮ ማለት እዩ። ስለዚ ኣብዚ ናይ ሃገርና ኣተሓዛ ዝያዳ ንጥቀመሉ ደለና ማለት እዩ። ኣብዚ ግዜ እዚ ናይ ሌበር ኢንተንሲቭ ዓይነት ኣካይዳ እዩ። ምክንያቱ እዚ ናይ ሕርሻ ንብል ኣለና፣ ዝተኣታተወ ግን ሞዲፋይ ንገብሮ ነገራት ኣሎ፣ ናይ ኢንዳስትሪ ናይ ማሽነሪ ማለት እዩ። ካልእ ተወሳኺ እዚ ናይ ትራክተራት ገለ ምትእታው ንገብረሉ ኣለና። ናይ ነመሓይሾ ኣለና ነቲ 70 ሚእታዊ ድዩ 80 ሚእታዊት ናይ ሕርሻ ብማንዋል ዝነበረ ብማሕረስ ናበይ ናብ ኢንዳስትሪያላይዝ እንዳገበርና ንኸይድ ኣለና። እዚ ኣካል ምዕባለ ሕግዘና ማለት። ስለዚ እቲ ክብርታት ኣሎ ናይቲ ሕብረተሰብ ማለት እዩ፣ ምሳና ይኸይድ ኣሎ። እቲ መንእሰይ ከዓ ኣብ ትሕቲ ቁጠባ ኢፊሸንትሊ ተጠቂምና ኢፌክቲቭ ክኸውን ወይ ከዓ ውፅኢታዊ ንክኸውን ክንሕግዞ ክንክእል ኣለና ማለት እየ በዚ ናተይ ኣተሓሳስባ። ስለዚ ኩሉ ከዓ ናይ ቁጠባ ኣምር ከም ዝንብሎ ከዓ እሱ እዩ። ኢፊሸንትሊ ንጠቀመሉ ነቲ ብውሕሉል ኣጠቃቅማ ንጠቀመሉ ነቲ ሰብ እሞ ዘን ፕሮዳክቲቭ ክኸውን፣ እዚ ከዓ እቲ ራይት ፐርሰን ኣት ዘ ራይት ፕሌስ ንብሎ፣ እቲ ቅኑዕ ዝበሃል ሰብ ንዑ ከድምዓሉ እዩ ዝኽእል ንብሎ ሰብ ኣብቲ ደድምዓሉ ቦታ እንተተመደበ እቲ ዝያዳ ኣድማዒ ንብሎ ፕላስ ፕሮዳክቲቭ ንብሎ ከዓ ማለት እዩ። ስለዚ እቲ ሕብረተሰብ ክብርታት ኣለዎ፣ ምክንያቱ ንሕና ከዓ ውፅኢት ናይ ሕብረተሰብና ስለ ዝኾንና ካብኡ ንፍለ ኣይኮናን ማለት እዩ። ስለዚ ኣብዚ ከዓ ፅቡቕ ኣሎ ይብል ማለት እዩ። ፕሮዳክቲቭ እንድሕር ኢና ግን ኣሎ ፀገማት፣ ምክንያቱ በታን ዝበልናያ እቲ ቅኑዕ ክሰርሕ ይኽእል እዩ ንብሎ ሰብ ኣብቲ ቅኑዕ ቦታ ስለ ዘየለ ፕሮዳክቲቭ ክኸውን ኣይክእልን እዩ። እቲ ባህሊ ግን ኣሎ። ኣብዚኣ ቁሩብ ተጋራጨናኒ ኣለዋ ኣብ ርእይቶታትካ። ፅቡቕ። ኣብቲ ውፅኢታውነት ምናልባት ፅቡቕ ኣሎ እቲ ባህሊ ስራሕ ንብል ኣለና። ባህሊ ስራሕ እንድሕር ኣሎ ከዓ ትግባረ ኣሎ፣ እቲ ንደልዮ ውፅኢት ከዓ ኣሎ ማለት እዩ። እወ። በቲ ሓደ ወገን ግን ኣብቲ ፕሮዳክቲቭ ግን ከምቲ ዝድለ የለና እንትብል ኣለኻ። ንሰርሕ እንተ ደኣ ሃሊና፣ ንፅዕር እንተ ደኣ ሃሊና፣ ስለምንታይ ኢና ንሕና ኣብቲ ውፅኢት እወ፣ እንታይ ኢና ንብል ዘለና? ንሰርሕ እንድሕር ሃሊናስ ውፅኢት የለን ትብል ኣለኻ ትብል ኣለኻ፣ ሓቀይ? እወ። እቲ ኣውትፑት ሲ ስለምንታይ ይጎድል ኣሎ እንተ ደኣ ግቡእ ፃዕሪ ንህብ ሃሊና? እወ፣ ካብ ሕብረት